سلام سلام أكل قرناعة عالم كونكم نزي فيديو زي تكاتل زلهم كورات تكاتلتي ببزلهم أنا عدك وتصرع سلام تكونوا لي منا زي بانا تي في كل زي ببقوانو نباخاتكم حزرت فيديوهات بنوزع عنهم أمهارتنا زانا قاعدين من فيديوهات نقرب له يوتيوب شانل يو سلازنا زي يوتيوب شانل حدش تندحر داخلكم بحزيو سدرانا خدكونوا كلابوكم يدلي زي فيديو لايك بمقار نخد جمرو أقدم خلابو يفتو قبل نايلو ما عندي فيديونا بزعوا زي محلال فزلو كابز سومن زي كابز قنيو أرسته قدياتنا خنا لعب كواتم حدا زخنا بزعوا تيك توكر أدوناي تيك توكر أدوناي أب فيديو تتبزلو كله ساعات أب كومنت سيكشن في كاب سمين زي العالم إثيوبيا حدا زجبر نجوس أدوناي ده يخون زبلو ترى بزوج جزء كتصحفون قبل عليه بزعت سواتك أب سوشيال ميديا كشراشرو ويك بوست جبرو ويك بزعوا زي قداي زي زعوا تجيرو كلك أو ويك كمورة خوينو نوزحت معلدات ثاني حي مالتي بزعوا زي حدا نجار كنبرينا تاي زبال زلو انتاي زبلو ترى تهلو تسنايت سجورة مالس خامي اللي زبل نجار بعلنا حدا نجار كن جايبين لهنا واقع لينا مالتي كله دما سب زمسلو سوات هنا تخم زلو ويكا برودكت يخون خم زلو ينا كنري سب زمسلو سوات كنا بنتكلمنا بناي إنجليش كام كخا روبوت مالتي جنزم روبوت زيهم كرم حجي كام نفلت روبوتات فليز ولا روبوتات كرم حجي نفلت روبوتات انتهى منهم أريد ما نمسك فلت أنا جاري حجي خامي عينتهم برودكت جبر زلو زبل نجار مسوم تحيزنا خطأنا خم زبل نجار حبيرنا نريخون سامي جرشات خاتاتلو بخالي وجن دما بحد عادي ناي سريفيس اللي ويكا غرغاد بزمسل بناي سنة طباب مويا أبي مريت سيلو سوات زري ورياكشن على نسخة أنا مسينا يزول نجار أو قتلنا بديتيل نقدر نريه خون سلازي زيومن كالوتن بتعمل مهارتي نقولهم فيديو نايلو ما عند فلويات يمخونو سلازي كسام ترش حاجتنا تخاطر نال فيديو لك بمقوار كرجمر خاصة خاروكم يدالي سمعت أنا هاي እግዚአብሔር ነው ምላችሁ ተራይ የኔ ነው በቃ ኢትዮጵያ እቺ ፓስፖርት ይተለቅ እንጂ ኢትዮጵያ መጥቼ ማርያም በቃ የእናቶች ህይወት ምናምን ገንዘብ ሰጣለው ምን አስፈልገኝ ታዲያ ከዚህ በላይ ቆይ ሬቪኒው የታለ ገንዘቡ ማይበት ፖድካስት ፕሮሞሽን ኦኬ ዳሽቦርድ ከዛ የታባሻለሽ ሬቪኒው what is revenue earned okay watch page ads membership where's the revenue oh analytics audience revenue look at this shit ስንት እንደሰራው ተመልከቱ ቆይ $1826 እንደነገርኳችሁ እግዚአብሔር በጨለማ ይወስዳቸዋል ራሳችሁን እንድትጨሉ ከዛ ተስፋ እንድትቆርጡ ማርያም ነው የምላችሁ የጀመራችሁት ቢዝነስ ውድቅድቅ ይላል ህይወት መቆጣጠር ያቀታችኋል ጸልያላችሁ ግን ምንም ነገር አይቀየርም አንድ ቀን ግን ትመጣለች ክራሽ ታደርጋላችሁ በቃኝ ህይወት ሰልችቶኛል የመጣው ይምጣ የቤት ኪራይ ገደል ይግባ በረንዳ ወጣለኝ whatever it is እሱ ማን እንደወስ እንዳደረገኝ አላቅም ከዛ በኋላ ተመልከቱ እግዚአብሔር ሲደርስልክ በተአምር ነው ተመልከት oh my god thank you so much hunter thank you so much I appreciate you ከዛ ተመልከቱ እንደዚህ ሲወነጨፍ ወደ ላይ ይሄ እግዚአብሔር አይደለም ስሙኝ ጋይስ እናንተ ጊፍት የምትሰጡበት ሰዓት አይደለም አሁን እኔ ነኝ አሁን ጊፍት መስጠት ያለብኝ ገባችኋ እኔ ጊፍት መስጠት ይኖርብኛል አሁን $1800 እዚህ ሰርቻለሁ ከዛ የዌብሳይቴ ደግሞ ሰዎች የሰጡኝ $3000 አለ አሁን ምንድነው የምናደርገው thank you so much hunter thank you I appreciate you ለየት ያለ በስማም thank you very much ቅድመ ሓደ ዓመት ኣብ ላይቭ ዝተዛረቦ ነገር እዩ ስለዚህ ብዙሓት ሰባት ካብ ናዶናይ ካብ ዘድነቀሉ ፓርት ይውህኑ ይዝብል ማንም ሰብ ኢና ኢትዮጵያ ሙሉ ኣዶናይ ተድነቀሉ ምክንያት እንታይ ክበሃል ከሎ ቶም ካልኦት ዝገበሮም ትሩፋት ወይ ከዓ ምግባራት ሓዲግካ ስለ ፀባይ ክውጋዕ ከሎ ንጹህ የዋህ ዝብል ነገራት ኣለዉ እሳቶም ንደቂ ሰባት ብጣዕሚ ወይ ከዓ ነዞም ኦዲየንስ ወይ ነዞም ህዝቢ ካብ ዝምስጦም ካብ ጀሚሩ ይውህኑ እዩ ወይ ከዓ ግልፂ ምዝራብ ወይ ከዓ ንፅህኒ እዩ ማለት እዩ ኣብዚ ዓውዓው የብሊ ተረጋጋ ምናምን ዝብሎ ኮሜንታት ከለሎ ቃል ዝኣተወሉ ኢትዮጵያ ከይደ ኣዴታት ክሕግዜ ሰባት ክሕግዜ ዝበለሉ ቪድዮ እዩ እዛ ቪድዮ እዚኣ ምምፃእና እዛ ትመፅእ ዘላ ብዛዕባ ኣብ ቅድሚት ተዛራረብና ኣላ ርእሰ ጉዳይ እውን ትነኽኣ ስለ ዝኾነት ከሪአኩም ፈቲና ማለት እዩ ሮይዴ ደቅነይ እግዚአብሔር ከመይ ሃም ንርእየና ስኸዚ ስራሕ ምሳእተው ብደንብ ንርድኦ ኣለኹና ኣምላክ ለካ ሃም እንቋቑሖ ኢሉ ንከባኸበና ማርያምን ለካሲ
أنا ترفخو أنا مصافو على يغني أملاك تاي يتقم كوينو تاي يترف كوينو قالينا نو أملاك يتقم يدقني ناينا بأنا سلالة ترف كي خونسي ناينا متراخس يترفو أملاك مخصوصا احنا بعلنا هنا احنا اينا نطقمو القويتا نا نطقمو نغري وليلا الناس دغزير بقى طعمينا نزعو قولنا انا كازو تشكم خو خميتن قو جلسي حانتست سبري دل حانتست قد ايدلي قال كاوخ او تاريخي كل ايزي او هيوتي كعو يلو صلواي تمصي تسبرت كن يا املاك لهم يقال انس سلالة ترفع الناس لنطقمو قال بقى بطقمني عينسي هوني املاك نترف سيدل يو زلدولي نغير نحرقير نهردوينا املاك الحقوس لك طقمني سب تتريفهم الحقوس مالتنا تتريفنا اغزابير الحقوس نا مترافنا يو ترفو سو بقى ندعي احنا عندهم لكنا ترف لكن شطو وي لكن نوطو وي لكن ققلو غلينا ودن تقم املاك قلنا لا كن فري كن بزح قال الدلينا بيتانا سمي خباري مسكن يا سويه تردينا لا املاك مملاسس لا املاك مقرابس እግዚአብሔር محجاز ابناس دي ثانك يو በቃ ዝኾነ ክትስኸል ክትዛረበልና ዓርሱ ዝኸብ ደካ ዓይነት ሓሳብ ዝሓዘ ቪድዮ ዝኻ ሓውና ተባረኽ እዚ ዓይነት ምግላፅ እዚ እዚ ዓይነት ርድኢት እዚ ስቕኢልካ ዝርከብ መሲሉ ይስማዓኒ ኣብዚ ግን ተዓዚብኩም ኢኹም ዶ ኣነ ካብታ ስርሑ ንላዕሊ እታ ናይ ስርሑ ምልዋጥ ናብዚ ዓብዪ ደረጃ ክበፅሕ ገለ ካብ ምምናይ ንላዕልስ ኣብ እግዚኣብሔር ዘለዎ ርድኢት ስለዝዕረየት ሎ እታ ስራሕ እዚኣ ብቻስ ፈተያ ኣብዚ እንታይ ክብለኩም ይደለ መስለኩም ብዙሕ ሰብ ዝኾነ ናይ ስራሕ ለውጢ ወይ ካብ ስድርኡ ወፂኡ ዓርሱ ክኽእል ፍላይ መናእሰይ ዓርስና ክንክእል ክንደልን ከለና ወይ ናይ ባዕለይ ንብሎ ነገር ክንፍሪ ናይ ባዕለይ ንብሎ ውዕሎ ገለ ክንገብር ክንደልን ከለናስ ዓበይቲ ስራሕ ኢና ብሓደ ግዜ ንምና ኣናእሽቲ ስራሕ ዘሎ ዞም ኣናእሽቲ ንንዕቆም ስራሕቲ ግን ድልድል ምዃኖም ኣይንፈልጥን በዚኣስ ከመይ ኢለ ነታ ናይ ፅባሕ ሓሳቢ ናይ ፅባሕ ዕላማይ ክበፅሕ ዝኽእል እዚኣ ሰሪሐ ለምሳሌ እንቋቑሖ ሸይጠስ ከመይ ገይረ ኣብ ማገር ተሸኪሞ እዩ ዝወር ዘሎ ብመኪና ወይ ካልእ ይኮነ ከመይ ኢለ ንፅባሕ ክልውጥ ከመይ ኢለ ናይ ፅባሕ ናብራ ክነብር እንታይ ክትኾነኒ ምናምን ዝብሉ ፍርድታት ነቐምጥ ኢና ኣብቲ ቅድሚና ዝፀንሑ ስራሕትታት ማለት እዩ ከምኡ ግን ክኾነ የብሉን ዝረኸብካዮ ንቅድሚት ክትጅምር ኣለካ ኣነ ከምናተይስ ለምሳሌ ዝሓውና ዝኳስ እንቋቑሖ ተዘይጅምር ነይሩስ እግዚኣብሔር ክንደየናይ ከም ዝደልዮ ክንደየናይ ከም ዝከናኸኖ ምፈለጠ ዶ ነይሩ ኢልኩም ተሓስቡ እዚ ምስጢር እዝስ መን ይገልፀልካ ብቐሊሉ ዝግለፅ ነገር ኣይኮነን ካብ መምህር ከምህረካ ንላዕልኻ ብሂወት ክትመሃር ከለኻ ይሰጥም ናይ ሓቂ ምግላፅ ኮይኑ ዝሕሰቡ ንሱ እዩ ስራሕ ዘይምንዓቕ ካብኡ ኣብ ስራሕ መዳይ እውን ናብ ብዙሕ ነገር ክንሰጋገር ንኽእል ኢና በታ ንእሽተይ ማለት እዩ ናብ ምንታይ ከም ተስግረካ ኣይትፈልጥን እግዚኣብሔር በሪ ክኸፍት ከሎስ በበይ በቢሉ ወስደካ ኣይትፈልጥን ሲ ካስኻ ጥራሕ ከፍታ ዘለኻያ መልዓሊ ዝድለ ማለት ኢና ዝርድኢት ዝኳ ክሕዝ ዝኽኣለስ እንቋቑሖ ብምሻጥ እዩ ኣብ ስራሕ ከይንዓቕን ኣብ ዙርያና ዘሎ ስራሕ ንስራሕ ክብል ኣነ ናይ ባዕለይ መልእኽቲ ክሓልፍ ናይቲ ሓውና መልእኽቲ ግን ከም ዘሎ ኮይኑ ክነኽኦ ስለዘይደለኹ ብጣዕሚ ፅቡቕ መልእኽቲ ስለዝኾነ ማለት እዩ ንምንታይ ዘስተውዒልኩም ሉ ደግምኩም ምልስ ኣቢልኩም ዛ ቪድዮ ተሰምዑ ደስ ምበለና ኣነ ንወሰይ ንኻልኦት ንኽትርድኦም ቀሲልካ ክትሰምዕ እዚ ተሰዓሪ ይገብረካን እዩ ኮዳ ብኣንጻሩ ተረዲእኻ ክትምልስ እዩ ዝገብረካ ርጉእ ክትከውን ያዕቆብ ድማ እዚ ኢልና ኣብ ናህና ማሕበረሰብ ንሪኦ ዘለና ግን ሕጂ እንታይ እዩ ኩሉ ሰብ ከይሰምዐ መጀመርያ ክምልስ ይደሊ ምሳሌ ካ እንታይ ይብለና እዚ ዓሻ እዩ ዝገብረካ ከይሰምዐ ዝዛረብ ዓሻ ይበሃል ነንሕድሕዱ ከዓ ክጣፋንን ክርሐቕን ይገብሮ ነብስኻ ሓራውፅእ ቅድም ነቲ ካልእ ሰብ ኣብ ዙርያኻ ዘሎ ክትርድኦ ፈትን ንዕኡ ሓሳቡ ክትሰምዕ ከይኮረኻ ክትዛረብ ከይተሃወኽካ ክትርዳእ ቅድም ፈትን እዚ ድማ ዝያዳ ክቀራርበና እዩ ብሩኽ ሰንበት እዚ ኣኒሜሽን ሪኢኹም ኣሁን ኣብቲ ላዕሊ ዘሎ ኣኒሜሽን ደጊመ ኣብዚ ጎነይ ከምፀ እቲ ኣኒሜሽን እውን ንሱ እዩ ዝገልፅ ሓደ ሓደ ግዜ ብምስሊ ዝግለፁ ነገራት ኣብ ኣእምሮና ሓያሎ ዝኾኑ መረዳእታት ክንእክብ ንኸይንርስዖም እውን ሴቭ ንክንገብር ይጠቕሙና እዮም እዞም ናይ ምስሊ ነገራት ማለት እዩ እዞም ሰብ ዝመስሉ ሮቦታት ካብ ቅድሚ ሕጂ ናብ ዝነበሩ ዓይነት ውፅኢታት ብጣዕሚ ዝተፈለዩ እዮም ናይ ሰብ ልክዕ ስስ ዝኾነ ቆርበት ዝሓዙ እዮም ከም ናና ማለት እዩ ከም ናይ ሰብ ኣርቲፊሻሊ ግን ክርአ ከሎ ግን በቃ ናይ ሰብ ምስሊ ዝሓዙ እዮም ዝመስሉ ብጣዕሚ ኢኻ ትገርም ከም ትፍቲ ቪድዮ ትሪእዎ ዘለኹም ማለት እዩ እዞም ሮቦታት እዚኦም በቃ ሰብ ናብ ምዃን ዝፀጋግዑ ዘሎ እዮም ሰብ ናብ ምዃን ኩለኩም ብኣምሳለ ስላሴ ዝተፈጠረ ሰብ ክኾነ ይኽእልን ብዘይካ ፈጣሪ ኣጋፅታሎም ቅዱስ ስላሴ ማንም ሰብ ክኽእሎ ኣይኽእልን ብዘይካ ፈጣሪ እዚ ግን ኣምሲሎም ልዕሊ ሰብ እንዲኦም ክንሰርሕ ኢና ዝብል ፕላን እዩ ዘሎ ብሳይንስ ዓለም ማለት እዩ እንሆ ከዓ ዓመታት ኣኺሉ ፕላኖም ብዝተሳኽዐ መንገዲ ናኸድዎ እዮም ዘለዉ ኦልሬዲ ኤኣይ ዝበሃል ፕላትፎርም ወይ ከዓ ኤኣይ ዝበሃል ሶፍትዌር
ራንክ ገብር ከሎ ብጣዕሚ ብዙሓት መረጃ ብሓደ ግዜ ሴቭ ዝገብር ዓለም ብሓደ ግዜ ዝቆጣጠር ኮይኑ ኢና ንረኽቦ ዘለና ብኤአይ ራን ዝግበሩ እዮም ክኾኑ እዞም ሮቦታት እዚኦም ከዓ እንደሞ ካልእ ዓዲ ተዘይ ተጋጊ ኣንስቲ ምሻጥ ተጀሚሩ ኣላ ኣንስቲ ክብለኩምስ በዘን ሮቦት ማለት እዩ ኩሉ ነገር ጓል ክትገብሮ ትኽእል እቲ ወዲ ትዝገዝእ ወዲስ ከም ክራይቴርያ ከምዚ ዘለት ከምዚ ዘለት ኢሉ ክራይቴርያ መሊኡ እዚ ዝሞ ትመፀሉ ተዓሺጋ በባኮ ማለት እዩ ክሳዕ ከምኡ ተበፂሑ ኣሎ ንመፃኢ ግን ኣብ ናይ ዓለም ውግእ ክኾን ከሎ ኩናት ዓለም ክለዓለን ከሎ ድማ እዞም ሮቦታት እዚኦም እዞም መሳርሕታት ዘለዉ ኩሎም ናይ ውግእ መሳርሕታት ምንም ዘይገብርዎም በቃ ንሰባት ጥራሕ እናጨፍለቕካ ምቕታል ብጣዕሚ ሓያላት ክጉድኡ ዘይኽእሉ ክሳብ ምዃን ጥንካረ ዘለዎም ክመፁ ምዃኖም እዩ ዝነግር ነቲ ናይ መፃኢ ምፅኣት ዓለም ዝበሃል እቲ ናይ መጨረሻ ዓለም ዳግም ጎይታና መድሓኒና ኢየሱስ ክርስቶስ ዝመፀሉ ግዜ ቀሪቡ ምዃኑ ዘንፀባርቑ ነገራት ተባሂሎም ኣብ ፍካሪ ኢየሱስ ኣብ ዝተፈላለዩ ናይ ትንቢት መፅሓፍቲ ከምኡውን ኣቦታት ባሕታውያን ኣቦታት ዝዛረብዎ ነገር እዚ ኣብ ዩቲብ ሰርች ገይርኩም ብዙሓት ነገራት ትረኽቡ ኢኹም ብዛዕባ እዚ መረዳእታ ማለት እዩ ካብቶም ኣብ ኢትዮጵያ ወይ ከዓ ኣብታ ዘለናዮ ሃገር ኢትዮጵያ ዝብል ስም ኣልዒሎም ንፍቕሪ ንሓድነት ክሰብኩ ብማዕርነትን ብቐንዕናን ንሃገሮም ክጥምቱ ካብ ንሪኦም ብፁዕ ኣቦና ኣቡነ ማትያስ እዩ በቃ ብቐንዕና ንኩሉ ህዝቢ ዝሓዝኑ ንኩሉ ህዝቢ ሰላም ዝምነዩ ንኩሉ ህዝቢ ብሓደ ዓይኒ ዝሪኡ ኣቦሶም እዮም ካልኣይ ከዓ ብወጣት ዓይኒ ክንርኢ ከለና ወይ ብናይ መንእሰይ ደረጃ ክንርኢ ከለና ከም ኣዶናይ ካብ ካልእ ዓድታት ክልላት ይኹን ካብ ትግራይ ይኹን የለን ስለዚ ምስ ዘተሓሒዞምን ሓንቲ ከዓ ዝተዛረባ ቪድዮ ኣላ እዛ ቪድዮ ሳ ካስማዓኩም ምስ ዘተሓሒዞም ስለ ኣዶናይ ናይ ኣዶናይ ንግስና ክውረቐኒ ማለት እዩ እታ ቪድዮ ንከታተላ እሞ ድሕሪ እታ ቪድዮ ናይ መጨረሻ ሓሳብ ሂብና ክነዓፂና ማለት እዩ ኣዶናይ ትልቁ ህልም አይ ቲንክ ኢትዮጵያን መመለስ እንዴት መመለስ ላይክ አንድ ማድረግ ላይክ ፍቅር you know አሁን እኔ ብዙ ሰው ላይክ እንደ እብድ ያኛል ምናምን በቃ ላይክ እንደ መጨፍር በቃ ሁሉም ዝም ብዬ በቃ አሁን እሱ ለምንድን ነው ያደረኩት it's because ሲሪየስ መሆን አልፈልግም እቺ ህይወት አይቻታለሁ ምንም ዝም ብለን ሱሪ እናደርጋለን ጫማ እንለብሳለን እንደምናቅ እናስመሳለን ምናምን እንጂ ምንም ስለዚህ ላይክ እየሳቅኩኝ ፍቅር እያሳየሁኝ እየመከርኩኝ ህይወቴን እየገለጽኩኝ ኢትዮጵያን መመለስ ፈልጋለሁ አዶናይ እየሆንኩኝ ማለት ነው ወደ ፖለቲካ መግባት አልፈልግ ወደ ብሔር መግባት አልፈልግ በቃ ሰውን ነው ማየው እኔ ሰላምን ነው ማየው ሁሉም ሰው ፍቅር ሰጣለሁ አከብራለሁ ሌላ ሰው ደግሞ ፍቅር የመስጠት ሰላም ላይክ you know እንደዛ ሰፖርት የመስጠት ደግሞ ምርጫው ነው ስለዚህ በቃ መዞር ፈልጋለሁ ኢትዮጵያ ሙሉ ስለዚህ ቪዲዮ ከምዛ ከነከታተላ ጸናህና ኢና ማለት እዩ كم عين ترتار زحدر سوا نزا فيديو كم مردات غيرهم امتي ما تحلمي حلم خطا يتوايل مستحدث زم يلو سو غبره ملسي مالتي انتي خازو ناتي حلمس ان ايثيوبيانا حدنا نممصا نا حد ممصا خاوخا حزب كلس تحجي زناقوتو زولو تحجي زفالالي زولو تحجي ان راسو زقاتو زولو ነገር قريفس ናብ ሰላም ከም ዝናፈቀሪ ከምዚ حلمي ይብል መቸም ሓደ አዶናይ ኮይኑ ነዚ حلم እዚ ንኸሳኸ ታይቶ ኮይኑ ይኽገብረ ዝኽእል ወደ ተዘለዎ ቦታውን ሓደ ደረጃ እንዲ ማለት ነው ሁሉ ነተ ዙ ከመይ የምጸሎ ታይሰርሕሎ ንሪኦ ነገር ብዙሓት ሰባት ግን ኣብዚ ጥርጣረ እዚ ሓሳብ ክህቡ ከለው ከመይ ገይሩ አዶናይስ ብዙሓት ነውርታት ዝሰርሕ እዚ ካልእ ነገራት ዝገብር ሰብ እንዲ ንንግስና ዘይመስል በዛ ተሓሳስባ ዝስ ክንገስ በዛ ተሓሳስባ ዝስ ገለ ዝብሉ ነገራት ሰንዚሮም ነይሩ ስለዚ ኣብዚ ሰሙን እዚ እቲ ኣዘራራቢ ዝነበረ ጉዳይ ብዛዕባ አዶናይ እዚ ይመስል ነይሩ ንስኻትኩም ከታይ ኢኹም ትብሉ ክኾን ይኽእል ዲ ኣይኽእልን ዝብል ነገር እንታይ ይመስለኩም ካልእ መጨረሻ ብጣዕሚ ዝፈትዎ መምህር ናይ ኣማርኛ ቪድዮ ላ ንሳ ክጋብዘኩም ክሳብ ክንደይ ጫፍ ከይድና ከም ዘለና ኢትዮጵያውያን ወይ ከዓ ኢትዮጵያ ዘለና ኣብ ምስራቅ ኣፍሪካ ዘለና ህዝቢ ክሳዕ ክንደይና ብፈረንጂ በዞም ፈረንጃውያን በዞም ሮቦት ሰርሑ ዘለው ካልእ ንምፅኣት ዓለም ናይ ቲ ሳጥናኤል ወይ ከዓ ናይ ዲያብሎስ መጋባርያ ኮይኖም ሰርሑ ዘለው ናይ ዓረብ ሃገራት ክሳዕ ክንደይና ተጠሊፍና ተታሒዝና ከም ዘለና እዩ ዝገልጽ በጣም ብዙሓት ቪድዮታት ይረኸበ ነይረ ብሓደ ግዜ ከመግበኩም ክኸብድ ስለዝኽእል ቁሩብ ሓንቲ ብቻ ሒዘ መፅእ ንስኻ ንከታተላ ድሮ ይሄ እያንዳንዱ ገበሬ ጓሮ 2-3 እግር ጥጥ ጓሮ ይተክላል ሁሉም ሴት መፍተል ያውቃል ሸማኔ በአመት አንዴ መጥቶ በአገልግል ልቃቂት ይቀርብለታል ለሁሉም ለሰፈሩ ጋቢ እየሰራ እህል እየተሰፈረለት የራሳችንን ልብስ እንለብሳለን አይደለም እንዴ አሁን እንዝርት የሚያሾሩ ጣቶች በሙሉ ፌስቡክ ተቅጣቂ ሆነዋል ልብስ ከቻይና ነው ከልብስ ጀምሮ ጥገኛንን ይሄም ማብራትና አምፑል የምንሰካው ከሰው አምጥተን ነው አሁን አባይን ገድበን ልክ ስንጨርስ ፈረንጆቹ አይ ተርባይን አንሸጥም ቢሉን ማብራት ይኖራል አሳ እናረባበታለን
አሁን ተርባይን የሸጠልን ሰውዬ ደግሞ ፈረንሳይ ከሆነ ገመዱን ይሄንን አልሙኒየሙን እና ኮፐሩን ምንድነው መዳቡን የሚሸጠው ደግሞ ሌላ ሀገር ከሆነ አይ እኔ አልሸጥም ካለ ገመድ የለም፣ ተርባይኑ ይሽከረከራል፣ ገመዱ የለም፣ ኤሌክትሪክ ማብቻ። እሺ ሸጠውልን። ልክ ቤት ሲደርስ ስዊች ምንድነው የሚባለው ስዊች እና ሶኬት እሱን እንሰራለን እንደ ይሄን ነገር እሱን ቢከለክሉን ኤሌክትሪኩ አለ ግን ማሰሪያው የለም። ብዙ ሆስፒታል አለ። አሁን እዚህ ጋር ሆስፒታል አለ፣ ሐኪሞች አሉ ጓን የለበሱ ማዳመጫውን ፈረንጅ ቢከለክላቸው ፔን ኪለሩን ማደንዘዣውን ምናምኑን ቢከለክሏቸው ይሄንን ኤክስሬውን ቢከለክሏቸው ሐኪሙ ምን ይሆናል? ከዛ ዶክተሩ ምን ይሆናል? ዲግሪው ብቻ ያክማል እንዴ? ከዛ ሀገራዊ ሁለንተናዊ ጥገኝነት በእውቀት ደረጃ ራሱ ተፈጠረ። የምናስበው ባዕድ በነገረን ልክ ነው። ለዚህ እኮ ነው አቋሜ ነው መብቴ ነው ደስ ይለኛል የምንለው። የለንም የተመሰረተ በቤተ ክርስቲያን እውቀት ላይ የለንም፣ ባዶ ሆነናል። ሕድሕድ ነገራትናስ ብናይ አዕራብ ውፅኢታት እዩ ከቨር ዝግበር ዘሎ እዚ ኸ የስግእ ናይ ሓቂ ምክንያቱ ነቲ ንቅድሚት ዝመፅእ ዝበሃል እቲ ንምፅኣት ዓለም ሓሳዊ መሲሕ ኣነ ክርስቶስ ኢልን ዝሕሱ ወይ ከዓ ንሰባት ንዘታልል መሲሕ ጉድጓድ ፀረግቲ ወይ ከዓ መንገዲ ጉድጓድ ኣፅበቕኒ ነይሩ መንገዲ ፀረግቲ እዮም ነይሩ እዞም ጉዳያት እዚኦም ማለት እዩ። ንምንታይ ኣብ መጨረሻ ተዘይክሒድካስ እዞም ኣይትነብርን ኢኻ ኢዋ ተዘይክሒድካስ ቀደም ብሰይፊ ነይሮ ዶ ሕጂ ግን ብጎረረኻ ካራሲሕ ኢሎም ዘይኮኑስ ብጎረረኻ ብውዕልኻ ብመነባብሮኻ ዝሕዙኻ ግዜ ክመፅእ ፈካሪ ኢየሱስ ከም ዝብሎ ማለት እዩ። እዚ ማይክሮቺፕ ምትካል ካልእ ዝብሉ ነገራት ሕድሕድ ኑሮና ከመይ ከም ዝቋፃፀሮ ኣብ ኢዱ ከመይ ከም ዝኸውን ኦልሬዲ ሕጂ ኸ ኤኣይ መፅኡ ግልፂ እናኾነልና ይኸደሎ መስለና ኣነ እቲ ግዜ ከመይ ከም ዝኾን ዘሎ ትንቢት ዘይኣምን እዚ ናርኣይ ትንቢት ሓሶት እዩ ዝብል ሰብ ተሃሊ እንዲዕ ከመይ ዓይነት ተሓሳስባ እዩ ላይክ ጌርኩም ተትኾኑ ላይክ ምግባርኩም አረጋግጡ ላይ ሰው ናፍታ ቪዲዮ ያሰክር። ይህ ወጣት ያደረገውን ነገር ተመልከቱ። የሚደንቅ የአርት ችሎታ ያለው ይሄ ልጅ አስፓልቱ ላይ የሳለው ስዕል ነው ለማለት ይከብዳል። ታዲያ ሰዎች ሲመለከቱና ሲረግጡት የሚያሳዩትን ሪአክሽን ተመልከቱ። እዚ ናይ ስእሊ በዓል ጥበብ ኣብ ፅርግያ እዩ ናይ ስሪዲ ስእሊ ጉድጓድ ዝመስል ስእሊ እኮ ግን ጉድጓድ ልክዕ ጉድጓድ መሲሉ ክሳዓቶም ሰባት ከመይ ዓይነት ሪአክሽን ሂቦም ንሪኢኹሞም ነው። ከምኡ ገይሩ ሰባት ከደናግፅ ከሎ ዘርኢ ቪድዮ እዩ። ኣብዛ ነገር እዚኣ ግን ኣነ እቲ ናይ ስእሊ ኣድናቆተይ ከም ዘሎ ኮይኑ ዝተዓዘብኮ ነገር ግን ሰባት ብእምነትና ከም ንጉዳእ ናይ ሓደ ነገር ሽግር ውፅኢት ናይ ሓደ ወይ ከዓ እቲ ሳዕቤኑስ ልዕሊ 50% ኣሕና ባዕልና ኢና ለካ ኢለ እዩ ተዓዝየ። ምክንያቱ ኣብዚስ ጉድጓድ የለን ግን ይወድቁ ኣለዉ ኖርማል መሬት ይኮነ እዩ ምንም ጥራሕ ሜዳ እዩ ደረቕ መሬት ምንም ጉድጓድ ኣይኮነን ዘሎ ብስእሊ ግን ጉድጓድ መሲሉ ሰሪሑ እዞም ሰባት እዚኦም ሞባይልና ጠበቑ ካልእ ዓለም ኮይኖም ኣብቲ ቦታስ ብፅሕ ክብሉ ከለዉ ደንጊፆም ይወድቁ ከምዚ ሸተት ኢሎም ዝኸዱ ዘሎ መሲሉ ይስማዕ ኣሎ ይወድቁ ኣለዉ ግን ምንም ነገር የለን እና ብሓፃራት ኣይደ ክብለኩም ደልየ እምነትና እዩ ዝኾነ ይኹን ነገር ክንጉዳእ ዝገብረና ክንጥቀም ዝገብረና ክንነብር ዘይክንነብር ካልእ ኣብ ዝፍጠሩ ጉዳያት ናይ ብምሉኦም እምነት ዓብዪ ቁልፊ ነገር ኮይኑ ኢኻ ዝፀንሓካ ማለት እዩ። እዚ ኣብ ነገራት ብዙሓት ነገራት ኣብ መጉዳእቲ ዘለና ኣብ ሓዘን ዘለና ካልእ ኣይኮነን እዩ ከመይሉ ኣብ ዝብል እምነት ዘለና ሰባት እዚ ቪድዮ ዓብዪ መምሃሪ ኣብ ጉድጓድ እዩ ዘለኹ ኢሉ ስለዝሓሰበ እሱ ኢሉ ይወደቐለት ሰብ ግን ኣብ ጉድጓድ ኣይኮነን ዘለናዮ ንፍለጥ እምነትና እውን ነስተኻኽል ኣነ ምንም ኣይኮነን ኣነ ከምዚ ኢልና ብእግዚኣብሔር ተኣሚንና ንርእስና እውን ከምኡ ንንገሮ ክብላ መጨረሻ ካብ ለበዋን ከም ምኽርን ካብ ሓዊ ክፈላለየኩም ኣብ መወዳእታ ከምዚኦም ዓይነት ጠቐምቲ ቪድዮታት ትብልዎም ብፍላይ ቀዳማይ ደረጃ ብትግርኛ ተዝኾኑ ምክንያቱ ናይ ትግርኛ ቻናል ስለዝኾነ ብጣዕሚ ፅቡቃት መረዳእታታት እናዘናግዑን ዘምህሩና እንተኮይኖም እውን ኣይንፀልኦምን መንፈሳዊ ተኮይኖም ማሕበራዊ ጉዳይ ዝቐርፉ እንድሕር ኮይኖም በቃ ካብ ህፃን ክሳብ ዓብዪ ዘሎ መቸም ንኩሉ እንዲት ማሕበራዊ ቪድዮ ፍሬንድ ንኩሉ ንዝቐርብ ሰብ ነዚ ቪድዮ ክሊክ ገይሩ ንዝኣቱ ሰብ ጠቐምቲ ትብልዎም ቪድዮታት እንድሕር ሃልዮም ኣብ ታሕቲ ሜንሽን ክትገብሩን ወይ ከዓ ክትልእኹ ላይ ናይ ቴሌግራም ሊንክ ከቐምጠልኩም ናይ ፌስቡክ እውን ከቐምጠልኩም ሜሴንጀር ማለት እዩ ቲክቶክ እውን ኣሎ ብሓፂሩ ክንለቅቕ ከለና ተለይሉ ምእንታን ኖቲፊኬሽን ክመፀኩም ቲክቶክ ዝፈጠነ ስለዝኾነ ካብቶም ኩሎም ፕላትፎርም ናይ ቲክቶክ ሊንክ እውን ኣሎ ኣብ ኩሎም ኣቲኹም ስድራ ቤት ንክትኮኑ በታ ናይ ቴሌግራም ሊንክ ድማ ብጣዕሚ ፅቡቃት ትብሎም ቪድዮታት ክትልእኹ ላይ ክምሕፀነኩም ዝደሊ እዚኣ እንድሕር ገይርኩም ብተኸታተሊ 3-4 ግዜ ፅቡቃት ቪድዮታት ንዝለኣኸ ሰብ ሓደ ዓብዪ ሽልማት ከዘጋጅ ሽልማት እንታይ ክኸውን ዝብል ነገር ኣብ ዘቕፅል ቪድዮ ክነግረኩም። ስለዚ ሰናይ ፃንሒት ኣብ ዘቕፅል ሰላም ይራኸበና። ሳብስክራይብ ብምግባር ቤተሰብ ክትኾኑ መወዳእታ ሕጂ ክላበኩም ደሊ ሰላም ድሓንኩም።